ሰላም፣ ከመይ ትኾኑ ጋይስ? ካብ ፊሊ ሎማዓንቲ ካብ ሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ከዓኒ ሓደ ኣዝዩ ኣገዳሲ ሓበሬታ፣ ኣብዚ ሰሙን እዚ ዝወፅእ ሓበሬታ ኣሎ። እሱ ክነግረኩም እየ ማለት እዩ። ብዛዕባ ምምካን ዝምልከት ወይ ከዓ ኣብዚ ሕጂ እዋን ከም ቀንዲ ጠንቂ ምምካን ኮይኑ ዘሎ ብምባል ዝወፀ መፅናዕቲ ኣሎ ማለት እዩ። እሱ ክነግረኩም እየ። ምናልባት እዚ መፅናዕቲ እዚ ቅድሚ ዓሰርታት ዓመታት እውን ወፂኡ ነይሩ። ኣብዚ ሕጂ እዋን ግን ጠንቂ ኮይኑ ኣሎ ወይ ከዓ ንብዙሓት ሰባት ጠንቂ ምምካን ኮይኑ ስለ ዘሎ እየ ሒዘዮ መፂአ ዘለኹ ማለት እዩ። ስለዚ ሳብ መወዳእታ ምሳይ ፅንሑ። ሓደሽቲ ድሕሪ ኮይንኩም ሳብስክራይብ ኣይትረስዑ። Let's go። ስለዚ ናብቲ ሓበሬታ ምስ ንኸይድ፣ ኮምፒውተር ኣብ ሕቑፍኻ ምቕማጥ ምንካይ መጠን ዘርኢ ወዲ ተባዕታይ የስዕብ ዝብል ምርምር ከም ዝወፀ እዩ ተገሊፁ ዘሎ ማለት እዩ። ምናልባት እዚ ምርምር እዚ ቅድሚ 10፣ 11፣ 10 ዓመታት እዚ መፅናዕቲ እዚ ወፂኡ ነይሩ እዩ ወይ ከዓ ተገሊፁ ነይሩ እዩ እዚ መፅናዕቲ። እንተኾነ ግን ኣብዚ ሕጂ እዋን ጠንቂ ወይ ከዓ ንብዙሓት ሰባት ከም ጠንቂ ኮይንዎም ከም ዘሎ ወይ ከዓ ብዙሓት ሰባት በዚ ይጥቅዑ ከም ዘለዉ እዩ ዝገልፅ ዘሎ እዚ መፅናዕቲ ማለት እዩ። ምናልባት እቲ መፅናዕቲ ከም ዘለዎ ከንብበልኩም እየ። ኣብ መወዳእታ ከዓኒ ቅድሚ ሕጂ ዝወፀ መፅናዕትታት ሓደ ሓደ ቪድዮታት ክንርኢ ኢና ማለት እዩ። ስለዚ መጀመርያ እቲ መግለፂ ከም ዘለዎ ከንብበልኩም እየ። እቶም ተመራመርቲ ከም ዝገለፅዎ ጠንቂ ምንካይ መጠን ዘርኢ ወዲ ተባዕታይ እንተወሓደ ሓሙሽተ ምኽንያት ኣለዎ እዩ ዝብል ዘሎ። ንሳቶም ከዓ ልዕሊ ዓቐን ርጉዲ፣ ርጉዲ ሓደ ካብቲ ጠንቂ እዩ። Excess weight. When men accumulate body fat, especially around the tummy area, and it transforms your body's testosterone into estrogen. And that also has detrimental effects on sperm production. ወልፊ፣ ወልፊ ከዓ ዝተፈላለዩ ወልፊ፣ ኣልኮል፣ ኣልኮላዊ መስተ፣ ሽጋራ፣ ማሪዋና፣ ኮኬን ገለ ይብል ኣሎ። ስለ ዝተፈላለዩ ወልፍታት ሓደ ካብኣቶም ጠንቂ እዩ ማለት እዩ። Smoking definitely affects men's fertility. It's by having an oxidative stress on the sperm. So when the sperm gets produced in the testicle, it gets attacked by a lot of oxidative stress or oxidants that damages the sperm DNA. Recreational drugs. ብፆታዊ ርክብ ዝመሓላለፍ ሕማማት ከም ፍንጣጣን ሽኮርያን ዝኣመሰሉ ይብል ኣሎ። ራብዓይ ከዓ ኣብ ኣካላትካ ንዝርከብ ስርዓት ኢንዶክሪን ዝዘርጉ መርዛማት ውህደታት፣ ሓሙሻይ ከዓ ኮምፒውተር ኣብ ሕቑፍኻ ምቕማጥ ዝብሉን እዮም። እዞም ሓሙሽተ ተጠቒሶም ኣለዉ ማለት እዩ። ካብዚኦም እቲ ሓደ ወይ ኣብዚ ሕጂ እዋን ከም ቀንዲ ጠንቂ ኮይኑ ዘሎ ማለት እዩ፣ ኮምፒውተር ኣብ ሕቑፍኻ ምቕማጥ ኣብ ምቕናስ ዘርኢ ወዲ ተባዕታይ ናይ ገዛእ ርእሱ ጽልዋ ከም ዘለዎ እዩ ተገሊጹ ማለት እዩ። ይኹን እምበር ኣብ ዝሓለፈ ዓሰርተታት ዓመታት ኣብ ሰለፍካ ኮምፒውተር ሒዝካ ምስራሕ ዘርኢ ወዲ ተባዕታይ ኣብ ዝለዓለ ሓደጋ የእትዎ ክብሉ ገሊጾም። እቶም ኮምፒውተራት ምስ ዝውዓ ናብ ኣካላትና ይመሓላለፍ እሞ እቲ ዘርኢ ወዲ ተባዕታይ ክበስል ኣብ ዝኽእለሉ ብርኪ ይበጽሕ። According to a new study, men who place their laptops on their lap are putting their sperm in danger. And drops of healthy semen under a laptop that was connected to the internet via Wi-Fi. 4 hours later, a quarter of the samples were no longer swimming around. 14% for the sperm stored away from the computer. 9% of the Wi-Fi exposed sperm showed DNA damage. ካልኦት ምስ ልዑል ሙቐት ዝተኣሳሰር ልምድታት እውን ንፍርያምነት ኣብ ሓደጋታት ከም ዘእትዉ ይገልጹ። ንኣብነት ነዊሕ ውዑይ ሻወር ምውሳድ ወይ ከዓ ነዊሕ ግዜ ኣብ ሻወር ምጽናሕ ወይ ኣብ ውዑይ ሻወር ምጽናሕ፣ ነዊሕ እዋን ኣብ ውዑይ ሳሙና ምጽናሕ ተረቋሕቲ እዮም። ብተወሳኺ ዋላ እኳ እቲ ምኽንያት እንተዘይተፈልጠ ከም ዋይፋይ፣ ኤሌክትሮኒካዊ ማዕበላት ንዋህዮታት ዘርኢ ወዲ ተባዕታይ እውን ከም ዝጸልዉ ይግለጽ ይብል ኣሎ። ስለዚ ምናልባት እዛ ናይ መወዳእታ ከም ዋይፋይ፣ ኤሌክትሮኒካዊ ማዕበላት ዝብል ዘሎ ንዋህዮታት ዘርኢ ወዲ ተባዕታይ ከም ዝጸሉ እዩ ዝገልጽ ዘሎ። ምስኡ ዝተኣሳሰር ቅድሚ 11 ዓመታት ኣቢሉ ኣብ ኣልጀዚራ እንግሊሽ ዝተዘርግሐ ሓንቲ ቪድዮ ከርእየኩም እየ ማለት እዩ። That seemingly harmless habit of surfing the web with your laptop right where the name implies. ስለዚ ኣብዚ ከም ትሪእዎ ዘለኹም ቅድሚ 11 ዓመት ዝወፀ ቪድዮ እዩ። Study says Wi-Fi can damage sperm እዩ ዝብል ዘሎ። ስለዚ ዋይፋይ እዩ ዳሜጅ ክገብሮ ዝኽእል እዮም ዝብል ዘለዉ ማለት እዩ። Lap may be too close for comfort. According to a study carried out by scientists, the radiation from Wi-Fi, man's supposed new best friend, could seriously damage sperm and therefore male fertility. ስለዚ ከም ትሰምዕዎ ዘለኹም ልክዕ ከምቲ ኣብቲ መግለፂ ዝነበረ ማለት እዩ፣ ከም ዋይፋይን ኤሌክትሮኒካዊ ማዕበልን ንዋህዮታት ዘርኢ ወዲ ተባዕታይ ከም ዝጸልዎ እዩ ተገሊጹ ነይሩ ማለት እዩ። ስለዚ እቲ ኤሌክትሮኒካዊ ማዕበል ዝበሃል እቲ ወይ ራዲዬሽን ካብ ዋይፋይ ናብ ላፕቶፕካ ዝኸይድ ንሱ እዩ እቲ ዳሜጅ ክገብሮ ዝኽእል ዘርኢ ናይ ወዲ ተባዕታይ ዝብሉ ዘለዉ ማለት እዩ። I worked with computers and I had no idea. I never heard of it, but it sounds unbelievable. Ridiculous. ስለዚ መብዛሕትኦም እዞም ኣብ ጎደና ዝሓትዎም ዘለዉ ትርእይዎ ዘለኹም ብዛዕባኡ ኣፍልጦ ከም ዘይብሎም እዮም ዝምልሱ ዘለዉ ማለት እዩ። Biologist Cesar Sanchez Sarmiento, who supervised the study, assures us it's no joke. This graph shows the ስለዚ ነዚ ንስማዓዮ ካብቶም መጽናዕቲ ዘካይዱ ዘለዉ እዩ ማለት እዩ። level of radiation in the atmosphere. This is the level when we turn on our laptops without Wi-Fi. And this shows the radiation level when we turn on Wi-Fi, up to 15 times as high. ስለዚ ከም ትሪእዎ ዝጸናሕኩም እዚ ምልክታት እዚ ናይ ራዲየሽን እዩ ወይ ከዓ ናይ ኤሌክትሮኒካዊ ማዕበል ዝበልናዮ ኣብ ትግርኛ ማለት እዩ። ስለዚ ናይዚ ራዲየሽን ዓቐን ላፕቶፕና ዋይፋይ ምስ ኣጥፋእናያ ዘሎ ራዲየሽን ዓቐን እዩ ማለት እዩ። እዚ ላፕቶፕና ዋይፋይ ምስ ወላዕናያ ዘሎ ራዲየሽን ከዓ ረእይዎ ማለት እዩ። 15 ዕፅፊ እዩ ዘሎ ማለት። This is the level when we turn on our laptops without Wi-Fi. And this shows the radiation level when we turn on Wi-Fi, up to 15 times as high. ስለዚ እዚ ራዲየሽን እዚ እዩ ከዓኒ ጠንቂ ዝኸውን ዘሎ ወይ ከዓ ነዚ ናይ መጠን ምጉዳል ዘርኢ ወዲ ተባዕታይ ጠንቂ ዝኸውን ዘሎ እዚ ራዲየሽን እዚ ማለት። ምናልባት እዚ ቪድዮ እዚ ቅድሚ 10፣ 11 ዓመት ኣቢሉ ዝወፀ ቪድዮ እዩ። ስለዚ ኣብዚ ሕጂ እዋን ከዓኒ ስቲል ብዙሕ ሰብ ይጎድእ ከም ዘሎ ዝወፀ ሓበሬታ ከዓ ኣብቲ መጀመርታ ዘንበብኩልኩም ማለት እዩ። ስለዚ ኣዚኹም ክትጥንቀቑ ይግባእ ማለት እዩ። ብፍላይ ከዓ እዛ ኮምፒውተር ወይ ከዓ ላፕቶፕካ ካብ ሰለፍካ ጌርካ ካብ ምጥቃም ክትቁጠቡ ይግባእ ማለት እዩ። ብጀክኡ ከዓ ኣርባዕተ ካልእ ጠንቅታት እውን ነጊረኩም ነይረ ማለት እዩ። ወልፍታት፣ ከምኡውን ልዕሊ ዓቐን ርጉዲ፣ ሳልሳይ ከዓ ብፆታዊ ርክብ ዝመሓላለፉ ሕማማት፣ ራብዓይ ከዓ ኣብ ኣካላትና ንዝርከቡ ስርዓተ ኢንዶክሪያን ዝዝርግሑ መርዛማት ውህደታት እዩ ኣሎ ማለት እዩ። ሓሙሻይ ከዓኒ ላፕቶፕ ወይ ከዓ ኮምፒውተር ኣብ ሰለፍካ ምጥቃም ማለት እዩ። ስለዚ ካልእ ከዓ ብዝተፈላለየ ውዑይ ነገር ምስኡ ዝተሓሓዝ ነገር ከዓኒ ኣብ ውዑይ ነገር ነዊሕ ግዜ ዘይምፅናሕ ማለት እዩ። ኣብ ውዑይ ሻወር ዘይምፅናሕ፣ ከምኡ እውን ኣብ ውዑይ ሳሙና ነዊሕ ግዜ ዘይምፅናሕ፣ ምስ ዋዒ ዝተተሓሓዘ ነገራት ማለት እዩ። Researchers advise men not to work with laptops on their laps and to keep their cell phones out of their pocket. Information concern you enough to make some changes, and I see Willie there putting his cell phone on the table out of it. Actually, you know what's bad for sperm is Christmas music 24/7. Yeah, all the guys that you promoted there were fully clothed. Yeah. That's true. From the coffee shop. Good thing. Thank God. Let me tell you this, that there. Or if you put the coffee between your legs while you're, you know, trying to surf the internet. Coffee and your laptop. That would be way too. See how they really conducted this. I know it's a very serious study, but it's still quite unique. But the DNA damage part is really, really concerning in this. I suppose if you're a young guy and you're going to have a family, maybe you should, you know, consider. Consider keeping the laptop off of your lap. And I think we have one more. Yeah, Justin writes in, "I already had my kids and my wife had her tubes tied, so I really don't care." ስለዚ ካብዞም ዝነገርኩኹም ኣቐዲመ ክትጥንቀቑ ይግባእ ማለት እዩ። ስለዚ ጋይስ፣ ናይ ሎማዓንቲ ቪድዮ እዚ መስል ነይሩ። ሓደሽቲ ድሕሪ ኮንኩም ሳብስክራይብ ኣይትረስዑ። ክሳብ ኔክስት መደብ ንራኸብ። ፒስ።